ኣጆኹም ተሓጋጊዝና ኩላና ሆይ ናሆይ ክንብል ኢና። ሆየ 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 ሆየስ ሆየሲ ሆየ ደሓን ተመለሲ ሆየ ሃንሰ መስቀለ ሆየ ደሓን ተቐልቀለ ሆየ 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 ሆየስ ሆየሲ ደሓን ተመለሲ ሆየ ኣባ ኣብርሃም ዓጓ ሆየ ሆጎይ ተጎጓ ሆየ ኣባ ኣብርሃም ጢጡ ሆየ ሆጎይ ጠሪጡ ሆየ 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 ሆየ። እዚ ነይሩ ብለኩም። ኣዚና ናመስግን፣ የቐንየልና። መጀመርያ እንኳዕ ኣብቅዓና ናብዚ ክቡር ዕለት። ኣሜን። ኣራይ፣ ከምዚ ክንዛረቦ ዝጸናሕና ማለት እዩ፣ እተን ጎራዙ ደቂ ኣንስትዮ ብወገነን እቲ ናይ ዝውደስ ዝነበረ፣ ከምኡ ድማ እዞም ኣጓብዝ ድማ እቲ ናይ ሆዮ ሆዮ ገለ ዝረስዕዎ ከዓ ነይሮም መስለኒ። ናይ ጳጉሜን ምርሳዕ፣ ሓቀይ ደ ሳሙኤል? ጳጉሜን ምሕጻብ። ብወገን ብደርፊ ጌርካ ኸ ንስኻ ከመይ ትገልጾ? ወይ ድማ እቲ ኣብ መእተዊ ዘስማዕኻና ከማን ነይሩ ናይ ሃንሰ መስቀለ ዝብል ደርፍታት እሞ ንስኻ ከመይ እዩ ብዋጣኻ ጌርካ እንዳስማዕኻና? ኣራሽ። ዮሃንሰይ ቅዱሰይ ንዘለኣለም ንጉሰይ። ዮሃንሰይ ዝኣትዎ ኣብሪህዋ ንባይቶ። ንመስቀለይ ንመስቀለይ ድሩብ ኮቦሮ ሓዛለይ። ንመስቀለይ ዝበልካኒ ሸዊት ክደና ሃበኒ። ንመስቀለይ ንመስቀለይ ድሩብ ኮቦሮ ሓዛለይ። እወ ንመስቀል ወለሎ ንሰብ እኳ ዝሕለሎ። ድሩብ ኮቦሮ ሓዛለይ፣ ድሩብ ኮቦሮ ሓዛለይ፣ ድሩብ ኮቦሮ ሓዛለይ፣ ድሩብ ኮቦሮ ሓዛለይ። ብጣዕሚ ጥዑም የብል ዘብል ድምፂ እዩ ዘለካ ተኽለ። በዚ ኣጋጣሚ እሞ ተኽለ ኸ እንታይ ትዝክር ወይ ድማ እንታይ ጦብላሕታ ኣለካ ኣብዚ ቅንያት እዚ? ኣብ በዓል መስቀል እኳ ኩሉ እየ ዝዝክር። ንኣሽትና ንገብሮ ኩሉ ሆየ ክንብል ከለና ማለት እዩ። በቃ ብፍሉይ እየ ዝዝክሮ። ሓራይ፣ ማሰኛ ይናቢ የማነ ናባኻ ክሰግር እየ። ብዛዕባ እዚ እነብዕሎ ወይ ድማ እንዝክሮ እነኽብሮ ዘለና በዓል መስቀል ማለት እዩ። ብዛዕባ እቲ ናይ ገልገለ መስቀል ወግዒ እስከ ገለ ክትብለና ንስኻ ከም ማሰኛ ኣብቲ ዓውዲ እቲ ብምህላውካ። ሕራይ ሳምሪ ሓብተይ፣ እንታይ እስኪ እዛ ወርሒ ኣጠቓልል ኣቢለስ ተስፋ ህዝቢ እያ፣ ብፍላይ ከዓ ተስፋ ሓረስታይ። ምኽንያቱ ኣብዛ ወርሒ እዚኣ ብዙሕ ውጥናት እዩ ድካየድ። ጻማ ጻዕሩ ዝግምተሉ፣ ናይ ጽባሕ ውጥኑ ዝሕንጽጸሉ ሓረስታይ እዚ ወርሒ እዚ እዩ። ከመይ ተይልክኒ፣ እቲ ድፍእ ክብል ዝኸረመ ሓረስታይ ኣብዚ ወርሒ እዚ እቶቱ ናበይ ገጹ ዝፈልጥ፣ ኣብ ጉምቦን ኣብ ሸዊትን በጺሑ ስለ ዘሎ። እዚ ጥራይ ዘይኮነ ኸኣ እቶቱ ፈሊጡ ተሓጽዮም ድጸንሑ፣ ወይ ጓልና ንእሽተይ እያ እሞ ክንጸንሕ ኢና ኢሎም ናይ ነዊሕ ዓመታት ሕጸ ዝጸንሐ፣ ወይ ከኣ ለዘበና እንታይ ሒዝና ዝመርዓይና ኣትወይና ተባሂሉ ሓዲኦም ተቋሪጹ ዝጸንሐ መርዓ ነዚ ወርሒ እዚ እኽልኻ ርኢኻ ትቖጽሮ። ካልእ እውን ሓደ ሃብታም ሓረስታይ ናይ ዓሚ እኽሊ ኣለዎ። ክሳብ እዛ ወርሒ እዚኣ እኽሊ ዝበሃል ኣይሸይጥን። ነዚ ጉምቦ እዚ ርእዩ እዩ እቲ ናይ ገዝኡ እኽሊ ናይ ዓሚ እኽሊ ደውፅኦ ማለት እዩ። ምኽንያቱ ተኣማሚኑ ኣሎ ብቐለብ ዓመት። ናይ መርዓ ቆጸራ ኢለኪ እየ። ናይ ወፈራ፣ ናይ ዓጺድን ናይ ምእካብን ቆጸራ እውን ኣብዚ ወርሒ እዚ እዩ ዝቑጸር። ገለ ካብኡ ተዘክሮታት ከማን ክነግረኪ፣ ወፈራ ኣብዚ ወርሒ እዚ ንጥቅምቲ፣ እዚ መዓልቲ እዚ ወፈራ ዳጉሻ ኢልካ ትቋጸር እሞ፣ ሶኒ፣ ሰሉስ፣ ሓሙስ እየን ከኣ ተን ዕድልካ። ምኽንያቱ ኣሸሺኻ ብስዋ ብስጋ ክተውዕሎ ስለ ዘለካ። ኣብዚ እንተ ደኣ ደንጊኻ ኣብ ዓርበ ረቡዕ ትወድቕ እሞ ናይ ጾም ትገብሮ ትንቀፍ ከኣ እታ ስጋ ጎዲላ ስለ ዘላ ማለት እዩ። ኣብዚ ኣጋጣሚ ኣቦይ ገዛ ቀሺ ተላ ዝበሃሉ ብሓደ ዓዲ ከምዛ ድብለኪ ኮይናቶም፣ ነቲ ቀውዒ እውን የርክበሉ እየ ይእክቦ እየ ኢሎም ብምሕሳብ ድሒሮም ኣይተቋጸሩን። ቀውዒ ተራእይዋ ኩላ ብወፈራ ደቆምን ነብሶምን ናብ ወፈራ ምስ ኮኑ የለን እቲ ቀውዖም መዓስ ክእከብ ኣብ ወፈራ እዮም ዝውዕሉ ዘለዉ ደቆምን ነብሶምን። ኦይ ቆጸራይ ምቁጻር ትሕሸኒ ኢሎም ቆጸራ እሞ ይቆጽሩ። መዓስ ይቋጸሩ? ረቡዕ። ረቡዕ ኮይና ቆጸራ ብስዋን ብናይ ጾም እንጀራን ጸብሕን ሓሊፋ ማለት እዩ። ምሸት ተኣኪቦም ስዋኻ እንዳሰተኻ ትጭፍር ኢኻ፣ ማሰ ትብል ኢኻ፣ ተዕልል ትነቓቐፍ ኢኻ። ኣብዚ ኣቦይ ወልደንኪኤል ፍረ ተረኺቦም ማሰኛ እዮም። እቶም ሰብኣይ ግሉጽነት ከኣ ኣለዎም። ዝተራእዮም ከይነቐፉን ከይሓበሩን ኣይወጹን እዮም። ስዋ እንዳሰተዩ ከለዉ ማሰ እስክታ ማሰ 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 ኢሎም ብድድ ኢሎም ማለት እዩ። ሰዶ ሰዶ ሰዶ። ዳጉሻስ ዓጺድናዮ ኣብቲ ለሰ፣ መሸላስ ጎኒእናዮ ኣብቲ ለሰ፣ ዕፉን ቃቒሕናዮ ኣብቲ ለሰ፣ ድቋ ሰቲናዮ ዝሓፈሰ፣ ነጪ እውን በሊዕናዮ ዝለስለሰ፣ ነጪ ኸኣ ጻዕዳ ጣፍ ማለት እዩ። ኣንታ ዝተካል ወጠጦ እንደሞ ሓዲሩ ደሙ ከይፈሰሰ ኢሎሞም ንብለኩም። ረቡዕ ስለ ዝኾነ ጥራይ። እምበር ከኣ ስለ ዝነበሮ ኣይተገብረን፣ በዚኣ ነቒፎም። ሕጂ ከምዚ እዩ እቲ እሳዩ፣ ዮሃንስ መስቀለስ ኪነቱ ሓጎስ፣ ኪነቱ ጓይላ ዳንኬርያ ብዙሕ ተስፋታት እዩ ዘሎ። ንኣብነት፣ ቆልዑት ከለና ዮሃንስ መስቀል ግድን ኢኻ ትኽደን። ግድን እንተ ተኸዲንካ ኸኣ ክንዲ ስገም ወሲካ ትሓድር ኢልና ኢና ንኣምን። ብታሕጓስ ማለት ድዩ? ብታሕጓስ። ክንዲ ስገም ስቑመት ወሲካ ትሓድር ኢና ንብል። ወሲኸ ዶ እንዳበልና ኢና ንግሆ ንረአ። ሕጂ እዚ ጥራይ ከይከውን ኣብቲ ሆየ ላዕላይ ገዛ ታሕታይ ገዛ እንዳተባሃልካ በቲ ንጋፍ ነዚ ሆየ እትሪኦ ዘለኻ ሒዝክዮ ከምዚ ርጉድ ዝበለ በትሪ ጌርካ ነቶም ደይ ደቂ ገዛውትኻ ተርግፈሎም ኢኻ። ነቲ ሓደሽቲ ክዳውንቲ ሕጂ ተኸዲንካዮ ኣይትኸይድን ኢኻ። ኣብ ገዛ እዩ ትጸንሕ እሱ። ምሸት ብላይ ክዳውንቲ ጌርካ ሆየ ትብል፣ ተናዲድካ፣ ተማናጢልካ ትመጽእ፣ ሰበብ የብሉን። እቲ ባእሲ፣ እቲ ጎንጽን ጽባሒቱ ደይድገም እዩ። ንጽባሒቱ እቲ ቀትሪ ትረሓኹማ መዓልቲ ናይ መስቀል ሕጂ ትኽደኖ ንዑ። ምሸት ካብቲ ሆየ ክትምለስ ከለኻ ከምዚ ክብልዎ ዝጸንሑ ሆየና ሆየ ኢልካ፣ ኣጆኹም ሰብኡት ጀሚሩ እዩ ሸዊት፣ ኣጆኽን ኣንስቲ ጻዕዳ ጣፍ ለወስቲ፣ ኣጆኹም ቆልዑ ባሎንጓ ጨልቂዑ እንዳበልካ ትምለስ እሞ፣ ኣዋልድ ኣሕዋትና ሕጂ ናብቲ ቤተክርስትያን ኣይኮናን ምሳኻ ዝኸዳ፣ ጓይላ ኣጒደን ኣብቲ ገዛውቲ ይጸንሓኻ። እዚኣቶም ኩሎም ከይሞቱስ ወሓስነት ኩሎም ይብላ። እንዳኣተኻ ስኻ ማለት እዩ። ሆ እንዳበልካ ስኻ ኸኣ ጓይላኻ ትጅምር፣ ትጽውት፣ ትሓድር። ናይ መስቀል ተኾይኑ ሕጂ ንጽባሒቱ መሓብር ኣሎ ናይ መንእሰያት ከከም ዕድሜኻ። ኣነ ዓቢ ተኾይነ ምስቶም ዓበይቲ፣ ተኽለ ምስቶም ንኣሽቱ ተኾይኑ ምስቶም ንኣሽቱ በብጉሩፕ ኮንካ ትውዕል፣ ጤልካ ሓሪድካ፣ ስዋኻ ጸሚቕካ፣ እኽሊ ተዋጺኻ ካብ ስድራኻ ተሓጒስካ ኣብ ሸውዓተ ገዛውቲ ተልዩ ንኣብነት ላዕላይ ገዛ ታሕታይ ገዛ እንዳበልካስ ኣብ ሸውዓቲኡ ዝወዓልካ መንእሰያት ተኣኪብካ ናብቲ ባይቶ ኢኻ ትመጽእ። ኣብቲ ባይቶ ኸኣ ብጓይላን ብሳዕሳዒትን ናይ ሓባር ኮይኑ ትሓድር ማለት እዩ። ስለዚ ብዙሕ ተዘክሮታት ኣሎ ኣብዚ ወርሒ። ናይ ብሓቂ ደስ ዝብለካ ተናፋቂ ወርሒ ኮይኑ ኸኣ ይስምዓካ ካብቲ ኣብ ኩለን ዘለዋ በዓላት ማለት እዩ። ምኽንያቱ ምስቲ ልክዕ ሃይማኖታዊ በዓል እቲ ባህላዊ ነገራት እውን ጎኒ ጎኒ ስለ ዝኸይድ ካብቲ ዝተረፈ በዓላትሲ ደስ ይብለካ፣ መሳጢ፣ ተናፋቂ ኸኣ ይመስለኒ። ብጣዕሚ። ኣቦታትና እኮ ነዚ ወርሒ ክሳብ ሓደ ሰብ ምስ ሓደ ሰብ ምስ ተባዳደለስ ክሓሶ ልሓሶ ምሽ ትብል ኢኻ፣ ዝኽፈል ካሕሳ ኣሎ፣ ዘይክፈል ካሕሳ ኣሎ፣ ከም በደሉ ማለት እዩ። እቲ ድኽሕስ ከይብደል መስቀል ብራቕ ኢሎም የቋጽርዎ ነዚ ዝተበደለ። ንዓ ደኣ ሓውኻ እንድዩ፣ ሕጂ ትንሃሮ። መስቀል ብራቕ እንታይ ንምባል እዩ? መስቀል ብራቕ ወይ ሓሪሱ ይእቱ ወይ ደእተው የለቅሕዎ። እቲ ሽግርሲ ይፍታሕ። ስለዚ ኣዝያ ተስፋን ሓጎስን ዘለዋ ወርሒ እያ እዚኣ። ወርሒ እዚኣ ወይ ዝቕነ እዚ ማለት እዩ። ናይ ብሓቂ እዚ ኩሉ ኣብ ኩሉ ተዘሪኡ ዘሎ እኽሊ ኸኣ በላዕቱ ግበረና ማሰኛ ይናቢ። ኣሜን፣ ኣሜን። ሕራይ፣ ገብረ፣ ቅድሚኻ ግን ቅሳነት እውን ስለ ዘላ፣ ቅሳነት እውን ናታ ጦብላሕቶን ተዘክሮን ኣብዚ ወርሒ፣ ብፍላይ ድማ ኣብዚ በዓል እንታይ ከም ዝመስል። ኣብ መስቀል እኮ ኩሉ ግዜ ተዝክሮስ፣ ክትውድስ ከለኻ፣ ሆየ ክበሃል ከሎ፣ ኣብ ገዛውትኻ ተኣኪብካ መጋርያ ጌርካ ምሸት ትገብሮ ገለ፣ እሱ ኢኻ ትዝክር። ኣነስ እየ ዝዝክር።